ኣይኮነን ንማንም ሰብኣነ ይፈርሕኒ ከመደግን ከምኡ ክብል ኣይነበረንን ንዕዳ እዞም ደቀይ ከምታ ተን ለባማት ደኣይደን ድን ተን ፈራሓት ከም ስለ ዝኾና እውን ክዕወት ኣይከኣላን ግን ሕጂ እውን ብሕጊ ምኻድ ሓይሽ ዕድልና እውን ምሩር እዩ ጀን ሓወይ ቅያር ናይ መሰናይ መንዮ ኣሰለት ኮይነ ኣለኹ ምሳኻ ኣነ ተጣዓስክዎ መንገዲ የብለይን ከቃፅለኩም ይኸዓ ብምልሓሰይ ዋላ ሸርቦልኒ ዋላ ዋርዱኒ ዋላ ቁልቁል ኣፈይድውፉኒ ኣነ ጉዕኤ ገፀይ ምሳይ ኣላ በጀካ ምፍካር ከዓ ዋላ ሓንቲ ትገብርዎ ነገር የለን ዋላ ሓንቲ ንምንታይ ኣብ ዓዲ ሕጊ ኢና ዘለና ሓንቲ የሪት ትበሃል ካብ ጀርመን ኣብ ፌስቡክ ብዛዕባ ጉዐይን ናተይን ጠበቃ ገይራ ከይሲሰይ ኣለኹ ገሌላ ኣቢላ ነይራ እንድሕር ዳሪላ እንታይ እያ ክትከሰኒ እንታይ ብዝኾነ ድሓን ስምዕኒ መጉዐይ እንታይ ድመሽልኪ ብቐዳማይ ንሕና ኣነ ብወገነይ ሰሩ ዘብል ነገር የብልክን እንድሕር ኣለዎ ትብል ተኾንኪ ግን ወላ ሓንቲ ፀገም የለን ኣብቲ ሰለስቴና ውፅኦምና ዘሎ ንዓይኽን ንዓይን ንዋዜማ ንዓኽን ከዓ እንታይ ኢሉና ዘሎ ትሰልቱ ልቕማት እዞም ሰዓት እዚኣቶም ጀኖሳይድ ኣብ ልዕሊ ህዝቢ ሓማሴን ፈፂሞም ኣለዉ ብጉራዴ ብሴብ ብገለ ጎዞመ ጌርካ ንሕና ዝበልና ኣብ ልዕሊ ሓማሴን ወም እንዲ ኢሉ ከምኡ ከኢሉ ይውፅዎ ዘሎ ኣብ ልዕሊ ህዝቢ ሓማሴን ኢልዎ መን እዩ መማውፅኢ መን እዩ ኣብቲ ሰሉ ሲሎ ገለ ዝኣቶ ዶ የለን ሓንሳብል ሕንጂ ሓንሳብ እሱ ይመፀኒ ኣብ ናተ ዩቲብ ከማን ይፃረፈኒ እዩ ሓሳዳት በጀካ ንሳቶም ክበልፁ እምበር ሰብ ክበልፆም ዘይደልዩ ኣነ ሕጊ ናይ ጀርመን ፅቡቅ ገይሩ ዝፈልጦ ቅተሉ ይበልኩ ሕረዱ ይበልኩ ሓሳቡ ስለ ዝኾነ ግን ይኺድ ይሓሱ ትክሰሰኒ ሰበይቲ ኮይና እንታይ መስረጅ ኣለኒ ወይ እንታይ ክብል ሰሚዖምን የቕርብዎ ኣነ ፅቡቅ 20 ዓመት የተቐሚጠ ብጀርመን እንታይ የጥቃዓኒ እንታይ የጥቃዓኒ ከዓ ይፈልጥ እየ እንታይ ደኣ ንምፍራሕ ኣብ ኮመንት ሕጂ ሸሪልየ ትማሊ ዝኾነ ነገርስ ኣብ ፖሊስ በፂሑ ኣብ ፅሕኦ ከም ንዓይ ትቀተል ቅተልዋ እንዳበልኩምኒ ብዴታት እኮለኒ ኣብ ናይ ፖሊስ ኣብ ፖሊስ ኣሎ ሕጂ ኣንቱም ውርደተኛታት ብዛዕባ ህዝብኩም ሕሰቡ ይግደፋውያን በዓል ሰሉ ዶ መሉ ዶ እንታስኻ እንታ ሞትራስ ወዲ ሰራየ ስርካ ትበንቆስ ችጥራ ዋላ ንስኽ የዲት ከማን ጥርዒ ትገብርኒ ነገር ዋላ ሓንቲ የለን ይፈርጥ ሕጊ ጀርመን ኣነ ቅተልዎም ኣይበልኩ ሕረድዎም ኣይበልኩ ኣነ ከማን ዝገርመኩም ሲ ሕጂ ተቃዋሚት ኮይነ እምበር ከምቲ ንስኻትኩም ኣኽፊኢኹም ንእስያስ ኣፈወርቂ ኢልኩም ዝሃብኩሞ ኣይሃብኩን ፖለቲካ ይብለይን ሕጂ ኣነ ፖለቲካዊት ኮይነ እስኻትኩም ግን ሓሪድና ቀቲልና ቤንጦ ኮይና እንታይ ዘይበልኩም ይፈልጠኩም እኮ ፅቡቅ ገይረ ይትርጉም እኮ ኣነ أنتم حسودي نعي ولا حنتي ترى خبرني يغسي يديت كسسي سقادم عليك كسسني ولا حنتي ترى خبرني نعي تزاي تقي مني أي قد أنني نمنتاي أنا وين ناي إدريس حامد قتلوا وانا تبهالي أترجم مو ناي قال لباسي تدلي تسعين هديمة إيه هبني ذي أخ عمني ودكال الله حدا عزب قدامي ኣብ ኣሜሪካ ፍትሕን ዲሞክራሲን የለን ፍትሕን ዲሞክራሲን ዘለዎ ሲ ኣብ ኤርትራ ናብ ዱበይን ዝበለ እሱ ክትቅተል ኣለዋ እንዳበለኒ ግበርያ ንዓይ ሕግዘኒ እምበር ኣይጎድኣንን እዩ